ክፍለ ግዝኣት ኣላስካ ኣሜሪካ ዝርከብ ቢጊች ታወርስ ኣብ ሓንቲ በኣዝዩ ሓደገኛ ዛሕልን ጎቦታትን ዝተኸበበት ዊቴር ተባሂላ እትጽዋዕ ከተማ ጠቕላላ ህዝቢ ሓንቲ ከተማ ሓቂፉ ዝርከብ ህንጻ እዩ። ኣብ 1950ታት ዓመተ ምህረት ንወተሃደራዊ ምስጢር ተባሂሉ ዝተሃንጸን ክሳብ ሎሚ ዘገልግል ዘሎን ነበርቱ ድማ ንነብሶም እሱራት ዊቴር ብምባል ክሳብ ምጽዋዕ ዝበጽሕሉ ካብ ኣገረምቲ ክስተታት ምህንድስናን ማሕበራዊ ህይወትን ሓደ እዩ። እዚ ናይ 70 ዓመት ዕድመ ዘለዎ ህንጻ ቤጊች ንነበርቱ ከም መጽለሊ ጥራይ ዘይኮነ ከም ኣደን ውላዳ ብምክንኻን ኣብያተ ትምህርትን ቤተ ክርስቲያንን ኣብ ሓደ ህንጻ ሓቂፉ ዝርከብ እዩ። ይኹን እምበር ብድሕሪ መጋረጃዚ ምቾት ዝመልኦ ዝመስል ናብራ ኣስገዳድ ምንጻልን ጸገማት ዋንነት መሬትን ዝበሃሉ መረርቲ ሓቅታት ኣለዎ። መሬት ዛ ከተማ ኣብ ትሕቲ ቁጽጽር ፌደራላዊ መንግስቲ በምህላው ነበርቲ ካልእ ኣማራጺ ሲኢኖም ኣብ ዝገዚፍ ህንጻ ከዕሸጉ ተገዲዶም እዮም። እዛ ብመንገዲ ሓንቲ ጸባብ በዓቲ ጥራይ ምስ ዓለም እትራኸብን ኣብ ግዜ ምሸት ብመፍትሕ እትዕጸውን ከተማ ንነበርታ ገነት ሰላም ድያ ወይስ መምለጢ ኣብ ዘይብሉ ማሕበራዊ ዓዘቕቲ እትሸምም? ሓደ ሰብ ንኣዋርሕ ዝኣክል ካብ ሓደ ህንጻ ከይወፀ ብኸመይ ኣብ ሓደ ገዛ ተዓጽዩ ክነብር ይኽእል? ምናልባት እቲ በዓቲ ምስ ዝዕጸሞ ሕክምናዊ ረድኤት ዝሓትት ሃንደበታዊ ሕማም ምስ ዝፍጠር ነበርቲ ዛ ከተማ እንታይ ምስጢራዊ መፍትሕ ኣለዎም? ሰላምታ ይረሳዕናን ፍትዋት ተኸታተልቲ መስትያት ዓለም ንሎም እምበኣር ናብ ክፍለ ግዝኣት ኣላስካ ናይ ኣሜሪካ ብምምራሕ ኣብ ሓንቲ ህንጻ ንዝነብሩ ሰባት ክንደህስሲና ሰናይ ምክትታል። ታሪኽ ከተማ ዊቴር ብሰንክቲ ኣብ ዙርያ ተኸዲሙ ከቢብዋ ዘሎ ኣኻውሕ በረድ ዘይኮነ ብፍርሒ ኩናት እዩ ዝጅምር። ኣብ 1950ታት ዓለም ኣብ ቅልውላው ዝሕል ኩናት ኣብ ዝነበረትሉ እዋን ወተሃደራዊ ሰራዊት ኣሜሪካ ነዛ ስልታዊ ጥቕምታት ዘለዋ ከተማ ሰራዊቱ ንኸስፍረላ መረጻ። ምክንያቱ እቲ ናብ ወደብ ዝወስድ መንገዲ 4 ኪሎ ሜትር ንውሓት ብዘለዎ ማእከል ጎቦ ዝሓልፍ ሓደ ጸቢብ በዓቲ ጥራይ ስለ ዝኾነ ካብ ጸላኢ ንምሕባእ ምቹእን ስትራቴጂካውን ቦታ ብምዃኑ እዩ። ቤጊች ታወር ኣብ 1956 ዓመተ ምህረት ክህነጽ እንከሎ ሓደ ዕላማ እዩ ነይርዎ። ንሱ ድማ ንወተሃደራቱ ካብቲ ኣዝዩ ከቢድ ዛሕላ ኣላስካ ኣዕቂብካ ኣብ ውሽጢ ሓደ ህንጻ ከም ዝነብሩ ምግባር። ኣብቲ ግዜቲ እዚ ህንጻ ብቴክኖሎጂ ኣዝዩ ዝረቐቐን ዝኾነ ዓይነት ተፈጥሮኣዊ ሓደጋ ክጻወር ከም ዝኽእልን ተገይሩ ዝተሃንጸዩ ዝነበረ። ይኹን እምበር እቶም ሰራዊት ካብቲ ከባቢ ክወጽእ እንከለዉ እቲ ህንጻ መጽለሊ ኣብቲ ከባቢ ዝተረፉ ነበርቲ ጥራይ ዘይኮነ ኩሉ ዓለሞም ክኸውን እዩ ተራእዩ። ሎሚ እዚ 14 ደርብታት ዘለዎ ህንጻ 196 ኣፓርታማታት ዝሓዘ ኮይኑ ልዕሊ 300 ነበርቲ ድማ ህይወቶም ኣብዚ ቦታ ይመርሑ። እዚ ካብ ሰባት ናይ ምንጻል ኣጋጣሚ ብኣጋጣሚ ዝተኸስተ ዘይኮነ ብጂኦግራፊያዊ ኣቀማምጣ እቲ ከባቢ ዝተኸስተ እዩ። እቶም ኣብ ዙርያታ ከተማ ዝርከቡ ጎቦታትን በረድን ነበርቲ ዛ ከተማ ኣብ ሓደ ተኣኪቦም ክነብሩ ኣገዲድዎም እዩ። እቲ ኣገራም ነገር ድማ ኣብዚ እዩ ዝኽሰት። ኣብ ኮሪደር እቲ ህንጻ ክትመላለስ እንከለኻ እትሰምዖ ድምፂ ሰሓቕ ጎራብቲ ወይ ድማ ዋዕዋዕታ ህፃናት ጥራይ ኣይኮነን። ኣብ መናድቕ እዚ ህንጻ ስምዒት ብሒታውነትን ተነጽሎን እዩ ዝስማዕ። ኣብ ኮሪደር እዚ ህንጻ ኣባል ፖሊስ ናይ ስራሕ ክዳውንቱ ለቢሱ ካብን ናብን ክመላለስ ክትሪኦ ትኽእል። ንከንቲባ እታ ከተማ ድማ ኣብ ክፍሊ መሕጸቢ ክዳን ልክዕ ከም ሰባ ተረኣ ተጸብያ ክዳውንታ ክትሓጽብ ትዕዘባ። ኣብዚ ቦታ ብሕታውነት ወይ ድማ ፕራይቬሲ ኣዝዩ ዝተሓዋወሰን ክሕሎ ዘይከኣልኒ እዩ። ሓንቲ ኣብዚ ህንጻ እትነብር ጓል ኣንስተይቲ ንኣብነት ኣብዚ ህንጻ እንነብር ሰባት ምስጢራት ዘይብልና ጎራብቲና ብምባልያ ነቲ ኩነታት እትገልጾ። ግዳ ሓቂ እውን ናብ ከተማ ዊቴር ተጓዒዙ ነቲ ኩነታት ብዝግባእ ዝተዓዘቦ ሰብ ነበርቲ ዛ ከተማ ኣብ ንሓድሕዶም ጥቡቕ ዝምድና ከም ዘለዎም ክምስክር ይኽእል። ምዚ ተተሓሒዙ ዝለዓል ሓደ ሕቶ ግን ኣሎ። እዚ ምቅርራብ ካብ ፍቕርን ፍትወትን ዝመጽእ ድዩ ወይስ ካብ ጽምዋን ብሕታውነትን? እዛ ሕቶ ኩሉ ናብዚ ቦታ በፂሑ ዝተመልሰ ሰብ ዘልዕላ ሕቶ እያ። ብኻልእ ሸነኽ ኩሉቲ ናብዛ ከተማ ንኽኣቱ እትጥቀመሉ በዓቲ መስመር ህይወት እታ ከተማ ጥራይ ዘይኮነ እቲ ቀንዲ ምኽንያት ምንጻል እታ ከተማ ካብ ካልኦት
ከተማታት እዩ ዝመስል ብኸመይ ምስ እንብል ስፍሓት ዚ በዓቲ ሓንቲ መኪና ጥራይ ዝሕልፍ ጸቢብ ብምዃኑ መካይን ንምትሕልላፍ ኣብ ነፍሲ ወከፍ ፍርቂ ሰዓት እዩ ኣንፈት መተሓላለፊኡ ዝቕይር ብእግርኻ ወይ ብብሽክሌታ ምኻድ ድማ ብሰንኪ ኣብቲ በዓቲ ዝርከብ ትክን ሕፅረት ኣየርን ብሕጊ ዝተኸልከለዩ ኣብዚ ጉዳይ ካልእ ኣገራም ነገር ኣሎ እተን ናብዚ ከባቢ ክመላለሳ ዝረኣያ ባቡራት ካልእ ኣማራፂ ዘይብለን ምዃኑ እቲ እንኮ መእተውን መውፅእን እዛ ከተማ እቲ በዓቲ እዩ ምሸት ሰዓት 11:40 ምስ ኮነ ድማ ኣፍ ደገ እቲ በዓቲ ይዕጾ ኣብዚ ግዜ እዚ ሓደ ዝለዓል ሕቶሎ ንሱ ድማ ኣብዚ ኣፍ ደገቲ በዓቲ ተዓፅዩ እታ ከተማ ካብቲ ካልእ ክፋል ኣሜሪካን ዓለምን ሙሉእ ብምሉእ ኣብ እትባተኸሉ ምሸት ኣብቲ ህንፃ ዝኾነ ዓይነት ህፁፅ ሕክምናዊ ረድኤት ዝሓትት ኩነታት ምስ ዝፍጠር እንታይ ይግበር ዝብል እዩ ነዚ ሓደገኛን ዘፍርሕን ኩነታት ዝኸውን ነበርቲ ሓደ ምስጢራዊ መፍትሕ ኣለዎም ወላውን እቲ በዓቲ ህዝቢ ክጥቀመሉ ዘይክእል ዕፅው እንተኾነ ንኣምቡላንስን ንመካይን መጥፋእቲ ሓውን ግን ፍሉይ ናይ ህፁፅ ግዜ መተሓላለፊ ስልጣን ተዋሂቦም እዩ እንተኾነ ግን ኣብቲ ግዜቲ እታ ባቡር በቲ ሓዲድ መንገዲ ባቡር ተሓልፍ ምስ ትህሉ ናይ ካልኢታት ፍልልይ ኣብ መንጎ ሞትን ህይወትን ከንጠልጥለካ ይኽእል እዩ እዚ በዓቲ ንነበርቲ እዛ ከተማ ካብ ዓለም እንተነፀሎም ውን ኣብ ግዜ ህፁፅ ሓደጋ ግን እቲ እንኮን ናይ መወዳእታን ኣማራፂኦም እዩ ናብ ውሽጢ እቲ ህንፃ ምስ እናኣቱ ናብ ሓንቲ ንእሽተይ ዓዲ ዝኣተና ኮይኑ ክስማዓና ይኽእል ናብታ ቀዳመይቲ ደርቢ ምስኣተና ኮዚ ኮርነር ተባሂላ ትጽዋዕ ንእሽተይ ድኳን ንረክብ ኣብዛ ድኳን ካብ መግቢ ጀሚርካ ክሳብ ቤት ስፌት ክዳውንቲ ካብኡ ሓሊፉ ድማ ከም መዕገስ ቃንዛ ዝኣመሰሉ መድሃኒታት ይሽየጡ ኣብዚ ቦታ ፋርማሲ ዝበሃል ነገር የለን እዛ ድኳን ግን ከም ድኳንን ፋርማስን ኮይና ኩለንትናዊ ኣገልግሎት ትህብ ካልእ ኣብ ውሽጢ እዛ ህንፃ ዝርከቡ ነገራት እንተለዉ ኣብያተ ክርስቲያናት እየን እዘን ኣብያተ ክርስቲያናት ድማ ንማሕበራዊ ብዙሕነትን መንፈሳዊ ምትእስሳርን እዛ ከተማ ኣጉሊሐን የንጸባርቃ እቲ ኣብ ሻውዓይ ደርቢ ዝርከብ ዊቴር ክርስቲያን ኮሚኒቲ ቸርች ተባሂሉ ዝጽዋዕ ዝተፈላለዩ ኣመንቲ ክርስትና ዝኾኑ ነበርቲ ዝእከብሉ ቤተ ክርስቲያን ድማ ሓደ ኣብነት እዩ እዘን ኣብያተ ክርስቲያናት ሃይማኖታውያን ቦታታት ካብ ምዃን ሓሊፈን ነበርቲ እታ ህንፃ ካብ በረድን ብሕትውናን ወፂኦም ብሊፍት ቁሩብ ደርብታት ብምድያብ ወይ ብምውራድ ጥራይ ዝራኸብሉ ንሃይማኖት ክርስትና ምስ ባህሎም ኣዋሃሂዶም ሓድነቶም ዘጽንዕሉ ቀንዲ ትርክታ ልቢ እታ ከተማያን ኣብያተ ትምህርትን ተኾነውን ብሰንኪ ምዕፃውታ ከተማ ብበዓቲ ኣብቲ ውሽጢ ህንፃ ክድኮን እዩ ገይሩ ህፃናት እዛ ከተማ ናብ ቤት ትምህርቲ ንምኻድ ዲቪዛ ኣየድልዮምን እዩ ተራ ክዳውንቲ ለቢሶም ክኸዱ ይኽእሉ እዮም እዚ ነቶም ቆልዑ ዓብ ምቾት ዝፈጥረሎም እኳ እንተኾነ ንዓለም ዝርእሉ መንገዲ ግን ኣብ መናድቕ ሓደ ህንፃ ጥራይ ዝተሓፅረ ከም ዝኸውን እዩ ገይሩ እቲ ቤት ትምህርቲ ዝተፈላለዩ ባህልን ዓሌትን ዘለዎም ተምሃሮ ዝሓዘ ኮይኑ መምህራንን ተምሃሮን ድማ ከም ሓንቲ ዓባይ ስድራ ቤት ብሓደ ቁርሲ ክበልዑ ይረኣዩ ዝኾነ ዘድልዮም ነገር ምስ ዝህሉ ድማ ማዕጾቲ ኣብ ህንፃኦም ዝርከብ መምህሮም ብምኹሕኳሕ ክሓቱ ይኽእሉ ሓንቲ ኣብዚ ህንፃ እትነብር ቤቨርሊም ዝተባሃለት ሰበይቲ ከም እትገልጾ እንተኾይኑ ኣብዚ ህንፃ ዝነብር ሰብ ኩሉ ጎረባብት እዩ ማዕጾ ገዛኻ ከይዓፀኻ ምስ እትድቅስ ውን ዘስግኣካ ነገር የለን ከኣትብል እዚ ዘረባ ንሰላምን ምርግጋእን ከተማ ዊቴር ኣጉሊሑ ዘርኢ እኳ እንተኾነ ብድሕሪ መጋረጃ ግን ሓደ መሪር ሓቂ ተሸፊኑ ንረኽቦ እዚ ማሕበራዊ ምትእስሳር ክፍጠር ዝተኻእለ እቶም ነበርቲ ንሓድሕዶም ስለ ዝፋተው ጥራይ ዘይኮነ ብኣስገዳድ ኣብ ውሽጢ ሓደ ህንፃ ከም ዝዕሸጉ ስለዝተገብረውን እዩ ኣብዚ ህንፃ ዝነብሩ ሰባት ቤት ፖስታ ንምኻድ ክዳውንቲ ናብ ዝሕፀበሉ ቦታ ንምብፃሕ ወይ ድማ ናብ ምምሕዳር እታ ከተማ ንምኻድ ካብ ህንፃኦም ኣይወፁን እዮም ንኹሉ ነገር ብሊፍት ኣብ ውሽጢ እቲ ህንፃ ብምንቅስቓስ ጥራይ የሳልጥዎ እዚ ኣገባብ ኣነባብራ ንገሊኦም ምቾት ክመስል ይኽእል እዩ እንተኾነ ግን ንመንፈስ ወዲ ሰብ ንሳምንታት ዝኣክል ኣብ ውሽጢ ሓደ ህንፃ ምዕፃው እንታይ ዓይነት ስነ ልቦናዊ ጽልዋ ክህልዎ ከም ዝኽእል ንምግማቱ ኣየጸግምን
هیوت نبر توییتر آب ساعتات زتحصریو بعد زا کتما دحر مأساو زمت زخوني خنسب ولاون نبارتا کتما یخون ملو لیتی آم مکینو ببرد انانکتکت کحدر یگدد ازی آب نبرت تا کتما کبیت تسعنو أحديريو مبزحتهم أبزا كتما زنبرو سوات أسرات ويتر ويدما prisoners of ويتر زبل صحف زلو كدانيوم لبيسوم زرايو از تكبر نوازا تباهيلو زقبر زمسل كوان تخانه أب وشتوغن عميق نايتنصلو سمعيت زحازيو أب كزي كرمتي نفاسني أستاتيس عن 5 كيلومتر فتنة كهلوان كلو كمرا أخاوح بردما كساب 5 متر يكب أبز وانزي كاب جزا موتا زي حسابيو كاب سامنتات حليفو أوارح أب حد هنسات عاتيخا محلاف كأ ناي قدنيو زخنتات نقل مو محبراو هيوت كفترة لو منكالو نقل كالوت جن كلاوستروفوبيا وي ناي معفان سمعيتي فترة لهم ناب بيزمنت ازهنتا مس اتورد اتوكنتات زتغيريو لكع كم زفرح فيلم وي هورر موفي تسألماتن لعل زحل زلوو كوريدر نيزا قوان فكا نبرت زهنت آغن ولك او نبرتم ابزبوت امز غامتو انتغنقن ابز دغدغ تسألمات تعم ازاز زلوو مزمور قانقوا ساموآ ناب ازانكا سليخو يعطو بتكال شنخ كساب كربا جيزي أبز هنتا مدبر بوليسن بيت مأسرتن نيريو حدا نباري أبت هنتا جبن مز سرح أبت زنبرلو هنتا تأثير يحدر مالت دمايو ازي أبزغون خفال ناي عالم زي الرأى فلي تريايو أبزغن حدا زدنق حق الله أبويتر زخون عينات جبن مس اتفتم كتملت أي تخلنيخا بوليس نتبعتي مساعات و بتحد وجن وكيانوس بتخل وجن دما فتيمم كحلفو زي كلو جوبوتات سلزلو اتا كتما ناب حدا أزيو جزيف حصريات تغير إذا صنع مقوت أب منجو نبرت تا كتما سلام كسفن انت جبركوا نات النت نزدليو سبات جن متشوت زخليو أب مبل 15 دربي اتهنت آدما كفل موقوصات أرتا كتما يركب أبز كفل دما وننت أبايتن مراحت تا كتمان تأكيبهم والسانيتات يم حلالفو اتا كتما دما كابز هنت أبزوتو والسانتات تمراح نابتم أبارتمنتات مسنعاتو دما جيزي ندحريت زملسنا كوينو يسمعنا أب عمته كل تشحن 26 إنها لنا نايك أدم سيديتات ديفيديتاتن كاسيتاتن ببزحي أب تغمخو علو كن عزاب نخل أبزا كتما زركب تكنولوجي بملؤ كابت أبكال كفال أمريكا زركب تكنولوجي بكبابي 10 عمتات ندحريت زترف إيزو مسل جزا كرايون انتخنا حان تخفلي شو $100 كلتا كفلتات دما بخبابي $6 زكارة خوينو ازمت ان نخلو نايمين مبراتن أجل جلوتات زكاتتيو نبرت تهنت كم زبلوان تخينو أبز هنت منبار وتعيتات دايو زغنسل كامبر تغطن سقعتن أيك النسنيو مخنياتو اتنكم مقوع عزي بعد تمسزعتو مقبن كالوت مسارتاويان نقراتن زموتلو من قد سلازعتو نابرا أزيو كبرن أشجارن يخون أو حدا أوان اتبعتي بسن كمان درجة حمان نسلست أوارح تعات يبزن برل أوان ننبرت تا كتما زقات أمام نايج انكات جزي كساب لومي أبت كبابي كم عبي ني حزن أواني وزذكر قالات حدا نباري مس نسمع دما كم زسعب يبل حدا جزي اتقداي أزي أجناقن منفس زفتاتن كخون يخاليو دمت نفاس ويدما نتب مسكوت سالي خوزقاتو زحلت راينا سمعكا نمعالتات تسنح كابتكال كفال عالم من تسألنا أكال علتاو هيوتنا كوينلو كايبل إذا زربا زرقنا انتلو أوشت تهنت أزل هيوت معركن دي كبيد مخانيو إزوم سبات جن سلامنتا يوم أبز بوتا كنبرو مريزم سلامنتايك نابكال بوتا زي كدو اتملسي قليليو بملؤتي أب كتما ويتر زركب مريت واننت اتتكال مدبر بابور ويدما بفيدرال منجست زونن بمخانو أبتا كتما كالهنت مهنات أي كالنيو سلازي بيجيش تاورز اتنكو أماراتيو أبزو قداي كال زلعال حتو قنالو إز أستات 7 عمتا تغطيرو زركب هنتا عد مركبو مستعرقن زفرسنك زبل
سمويا سنهنصا اتهنصا بقرب عامتات كاب سراح وصا كخون كم زخل متنققتا اب مهابيم زلو بيجيج تاورس مزفرس تاريخن حلمن اتوما وشتو زنبرو 300 سبات انت عينت انفت كحز كم زخل سلازي فلت ننبرتي زج انق قدايو نبيجيج تاورس نمرأي ناب كتما ويتر مسقت تخيد كال حكي كجهادل كيخل أبتا كتما كال عبن زترحرحن وي abandoned هنصا كمزلو از هنصا باكنر بيلدينج يوزبهال اب كتما ويتر زركب عب هنصا كوينو مصاي بيجيج تاورس انتاي كخون كم زخل زرئي هياو مسكر دمايو از عب هنصا اب حد اوان هوسبيتال حكمنا سني سينما نايبولين مصاوت بوتان بيت مأسرتن اوشت زنبرو كتماي نيرو سراويت امريكا كابت كبابي مسوت اجن اتهنصا زنبرلو زيبلو طرفه لومي منادق هنصا باكنر بسبب استبلاشون زعسون تغيرو دبتات اب غزي كرمتي كم معقبي زتقوملو زفرارسه انا كوينلو لومي بيجي تاورس أستات 7 عامات غصيرلو سوميا سنهنص أدما قلطوف صقنان تزيتغيرلو نحادقا كقالع كم زخل يتنقو እዚ ድማ ንነበርቲ ትህንፃ ኣብ ዓብ ጭንቀት ዝሸመሚው ምኽንያቱ ቢጊች ታወርስ ምዝፈርስ ኣብ ዊተር ክነብሩ ዘኽእሎም ካልእ ቦታ የለን ትካል መደበር ባቡር ኣላስካ ንኹሉ ኣብታ ከተማ ዘሎ ክሕረስን ክህነፅን ዝኽእል መሬት ዝተቆጻጸረ ብምዃኑ ነበርቲ ሓድሽ ገዛ ንምህናጽ ዓቕሚ ይኹን ፍቓድ የብሎምን ነበርቲ ቢጊች ታወርስ ምስ ወፃ ዓለም ዘለዎም ርክብ ኣብ ትብዓት ጥራይ ዝተሓጽረን ተኾነኳ ኣብ ውሽጢ እቲ ህንፃ ዘሎ ዝምድናን ምትእሳርን ነበርቲ ግን ብዙኾነ ይኹን በዓቲ ክዕገት ዝኽእል ኣይኮነን ኣብ ዊተር ዝነብሩ ማሕበረሰብ ኣዝዩ ኣደናቂ ባህላዊ ብዙሕነት ኣለዎም ወላኳ እታ ከተማ ኣብ ገማግም ባሕሪ ኣላስካ ትርከብ እንትኾነት ኣብ ውሽጣ ግን ናይ ፊሊፒንስ ሳሞኣን ካልኦት ተወለድቲ ደሴታት ፓሲፊክ ብብዝሒ ይርከብዋ እዚ ክኾነሉ ዝኽኣለ ምኽንያት ቁጠባ እታ ከተማ ኣብቲ ኣብ ኣላስካ ንዓበየ ዝመጽእ ዘሎ ኢንዳስትሪ ዓሳ ቱሪዝምን አገልግሎት ወደብን ዝተመስረተ ብምዃኑ ኣብቲ ህንፃ ኣብ ትመላለሰሉ ግዜ ህፃናት ክልተ ወይ ሰለስተ ቋንቋታት ክዛረቡ ምስማዕ ልሙድ እዩ እዚ ብዙሕነት ድማ ንከተማ ዊተር ናይ ዓለም ለኻዊት ከተማ ሃዋሁ ይፈጥረላ ኣብዛ ከተማ ዘሎ መጠን ሽቕለት ኣልቦነት ኣስታት 9.2 ሚእታዊት ኮይኑ 7.1 ሚእታዊት ካብ ነበርትታ ከተማ ድማ ኣብ ትሕቲ መስመር ድኽነት ይነብር እዚ ኣብቲ ህንፃ ዝንበር ህይወት ንኹሉ ሰብ ምቹእ ከም ዘይኮነን ገለገለ ሰባት ዝሓሸ ኣማራፂ ስለ ዘይብሎም ጥራይ ኣብቲ ቦታ ከም ዝነብሩ ዘርኢ ካልእ ኣብ ዊተር ዝረአ ኣገራም ነገር እንተሎ እንስሳታት ዘገዳምን ደቂ ሰባትን በሓባር ዝነብሩ ምዃኖም እዩ ክረምቲ ተወዲኡ ሓጋይ ምስ ኣተወ እታ ከተማ ብጸለምቲ ድብታት ኣሜሪካ ትውረር እዞም ድብታት ናብ ቀጽረት ህንፃ ካብኡ ሓሊፉ ድማ ናብ መንበሪ ቤት ነበርቲ ይመጹ ሓደ ነባር ንኣብነት ከምዚ ብምባል ይዛረብ ሓደ ግዜ ሓደ ገዚፍ ድቢ ናብ ኣፍ ደገ እቲ ህንፃ ብምጽጋዕ ፖሊስ መጽኦም ክሳብ ዘባርዎ ንነበርቲ ኣብ ከቢድ ፍርሒ ሸሚምዎም ነይሩ ነቲ ድብን ናፈራሕኩ ኣብ ባሪሬ ዝበለ ፖሊስ እቲ ድብን ንሱን ተፈራሪሖም ከም ዝነበሩ እናሰሓቀ ይዝክር ከምዚ ዓይነት ተፈጥራዊ ብድሆታት ኣብ ነበርቲ ቀጻሊ ፍርሕን ራዕድን ከም ዝፈጥር ድማ ይዛረብ ሓደ ነባር ንኣብነት ከምዚ ብምባል ይዛረብ እዚ ቦታ ንዘለዓለም ከምዚ ዘለዎ ኮይኑ ንኽቕጽል ዝምነ እንተኾነ ግን ክኸውን ዝኽእል እንተኾይኑ ርግጸኛ ይኮንኩን እዚ ዘረባ ንሓቀኛ ትርኢት ከተማ ዊተር ዘንጸባርቕ እዩ እዛ ከተማ ኣብ መንጎ ጽባቐን ምቾትን ናጽነትን ተነጽሎን ተስፋን ስግኣትን እያ ትርከብ ነበርቲ ከተማ ዊተር ንነብሶም እሱራት ዊተር ብምባል ዝጽውዑ እኳ እንትኾኑ ብኻልእ ዓይኒ ምስ እትሪኦ ግን ናይቲ ባዕሎም ዝፈጠርዎ ዓለም ነገስታት እዮም ካብ ዋዕዋዕታን ረበሻን ወፃ ዓለም ርሒቆም ኣብ ማእከል ጎቦታትን ውቅያኖስን ኣብ ናይ ገዛእ ርእሶም ሰላማዊት ዓለም ድማ ይነብሩ ኣብ መወዳእታ ናብቲ ኣብ ምጅማር መደብና ዘለዓልናዮ ወሳኒ ሕቶ ክንምለስ እዚ ኩሉ ህዝቢ ኣብ ሓንቲ ህንፃ ክነብር ዝገበረ ምስጢር
انتايو ملسو بقليلو مچوت نمركاب ويدما كاب زحلن مهدام ايكونن اتي بدحر زغزيف هنصا زلو حقኛ مستير اگدادي تنصلو ويدما forced isolation كم اون سئنت زكاره وي زغزا مريتيو بيگيچ تاورس مستيراونتو كابتن خهنص مخنيات زخونه تاريخ كينات زيكونه كابتي نبرتي زمعبلو عميق ناي زمدنا متأثاري زمنجو إذا كتما ببعات تنتيلا ناي جزء رسا حقنا النوابران كتكتل زتجددت كوينا ازي نبوزحات سلام زهب جنة كخون نبوزحات جن مملت زيبلو محبراوي بيت ما سرتيو كتما ويتر لومون انتخنا ببعاتن بردن كابتكا العالم تنتيلا ودسب نزخون يخون فتان خونتات نخل مامد زلو حيلن مسوا وقتنتن مسكر كوينا اتغطل زلا كتمايا كبرات تخطاتلتي مستيات عالم نلومي زدالنايو كاب عالم تنتيلا اب ألاسكا مس اتركب كتما زلال تحستو از استخطاتلكم وينيرو اب قصالي بستفلي مدب كساب نمتاكم سلام كنا